ቻነል ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ንሪኦ ኣርእስቲ ኣብዚ ቅንያት እዚ ገለ ካብቲ ንዝበዝሐ ኤርትራዊ ከምኡ እውን ኣፍሪካዊ ክንብል ንኽእል ኢና ሓጎስን ዕጋበትን ከምኡ እውን ኮንፊደንስ ከም ዝስምዖን ዝገበረ ክስተት ኢና ክንዛረብ። ካልእ ኣይኮነን፣ ብመጀመርያን ብዝደመቐን ናይ ቢንያም ግርማይ ኢና ክንርኢ። ሓውና ቢንያም ዝገበሮ ዘመዝገቦ ዓወታት ኣብዚ ዝሓለፈ እዋናት፣ ኣብ ዝሓለፈ ቅንያት ዝገበሮ ድማ ቤልጅም ኣዝዩ ፍሉይ፣ ንኹልና ዘሐጎሰናን ዘሰራሰረናን ክስተት ምዃኑ ዘረባን ክትዕን ኣየድልዮን እዩ። ናይ ቢንያም ዓወት ግን ኪኖቲ ኣብ ብሽክሌታ ዘርእዮ ዘሎ ዓወታት ወይ ከዓ ብሉፅነት ኪንኡ እዩ ዝኸይድ። ምኽንያቱ ኣብ ሓደ ሕብረተሰብ ብዓለም ደረጃ ክትነብር ከለኻ ብዙሕ ሰብ ብዛዕባኻ ወላ ሓንቲ ኣይፈልጥን እዩ። ከም ኤርትራውያን ክንሪኦ ከለና ብዛዕባ ኤርትራ ኣብቲ ንነብረሉ ዓዲ ብዙሕ ዝፍለጥ ነገር የለን። ኣብ ዓድና እውን እንተኾነ ብዙሕ ዝፍለጥ ነገር የለን። ስለዚ እቲ እንኮ ብዛዕባ ኤርትራ ዝፈልጥዎ እቲ ሽግር ከም ዘሎ፣ ኣብቲ ዓዲ ገለመለ ከም ዘሎ፣ ብኡ መንፅር ድማ ወላ ሓንቲ ዘይትኽእል ገይሮም እዮም ዝርእዩኻ። So እቲ ሰብ ከምኡ እዩ። እዚ ናይ ቢንያም ምምፃእ፣ እዚ ናይ ቢንያም ዓወት ንዓና ጥራይ ዘይኮነስ ንኣፍሪቃውያን እውን ዓቢ ክብሪ ዘውህብ እዩ። ምኽንያቱ ብዙሓት ጋዜጣታት ናይ ዓለም ኣፍሪቃዊ ተኣምር ሰሪሑ፣ ታሪክ ሰሪሑ ብምባል ናይ ሙሉእ ጸሊም፣ ናይ ሙሉእ ኣፍሪቃዊ ምስሊ ኣብ ከምዚ ዓይነት ቅድሚት ናይ ምምፃእ ንብዙሓት ሰባት ከም ዘገረመ ታሪካዊ ፍጻመ ከም ዝኾነ ይዛረባ። ንሕና ኤርትራውያን ግን ኩልና እኳ ይብል እየ፣ ገለ ክፋል ናትና ግን ዋላ እቲ ጽቡቕና እዩ ቀጨውጨው ዘብለና። ሓደ ሓደ ግዜ ዝተሓስብ እምበር ዶ እቲ ጽቡቕ ከንደልዮ ኢና? እምበር ዶ እቲ ጽቡቕ ናይ ህዝብናስ የሐጉሰና እዩ? ናይ ብሓቂ ንኽንሕጎስ ከንደሊ ዲና? ጽቡቕ ናይቲ ህዝቢ የድልየና ድዩ? እወ፣ እቲ ጸገማት ኩልና ኢና ንፈልጦ። ፍሉይ ምስጢር ኣይኮነን። ፖለቲካዊ ጸገም ኣለና፣ ኢኮኖሚካዊ ጸገም ኣለና፣ ኩሉ ዓይነት ጸገም ኣለና። ንጹር እዩ። ብዛዕባ እዚ ዘይፈለጠ ኤርትራዊ የለን። ሓደ ሓደ ግዜ ከምዚ ዓይነት ፍሉይ ክስተት ክመጽእ ከሎ ግን ንኹልና ሞራል ክበና፣ ተስፋ ክበና እየ ዝጽበዮ ኣነ። ምኽንያቱ እዚ ቢንያም ገይርዎ ዘሎ ዓቢ፣ ዓቢ፣ ዓቢ ስጉምቲ ንቕድሚት እዩ። እቲ ዘገርምን እቲ ኣዝዩ ደስ ዝብለንን ክፋል ናቱ ድማ ገና ወዲ 21 ዓመት እዩ ዘሎ። ኣሚን ብሽክሌታ ትከታተሉ እንድሕር ኮይንኩም፣ ኣነ ኣብ ኤርትራ ብዙሕ ብሽክሌታ ይርኢ ነይረ ይብለኩም እየ። ሕልፍ ሕልፍ ኢለ ግን ይርኢ ነይረ። ኣብዚ ምስ መጻኹ ኣብዚ ስደት እውን ኣብቲ መጀመርያ 2010፣ 11፣ 12 ቱር ዲ ፍራንስ ብፍላይ ይርኢ ነይረ። So ኣሎ ቱር ዲ ፍራንስ ክትርኢ ከለኻ ናይ ሰዓታት እንድዩ እቲ ውድድር፣ ኩሉ ክትርእዮ ኣሰልቻዊ ክኸውን ይኽእል እዩ። መብዛሕትኡ ግዜ ግን እታ ውድድር ብቅጽበታዊ ውድድር ወይ ድማ ብቮላታ ወይ ስፕሪንቲንግ ክትውዳእ እንድሕር ኮይና ብጣዕሚ ኢኻ ትህንጠ። ምኽንያቱ ናይቲ ኩሉ ዝተጸበኻዮ ኣብታ መወዳእታ ዝግበር ኣብ ቮላታ ወይ ከዓ ስፕሪንቲንግ ወይ ከዓ ቅጽበታዊ ውድድር ኣብኡ እዩ እቲ መቐረት ናቱ ዘሎ። ብኸምኡ ዝዕወቱ ሰባት ድማ ዝያዳ እዮም ዝፍተው። ከም ናተይ ተመክሮ ክሪኦ ከለኹ ከም በዓል ፒተር ሳጋን፣ ማርክ ካቨንዲሽ ብተደጋጋሚ ኣብ ዝሓለፈ ዓመታት ኣብቲ ዝለዓለ ደረጃ፣ ካልኦት እውን ኣለዉ። እዚኣቶም ግን ብፍሉይ ዝዝክሮም ኣነ ማለት እዩ። እዚኣቶም ኣብቲ ናይ ቮላታ ክኸውን ከሎ ፍሉይ ክእለት ዝነበሮም እዮም። ኣብ ናይ እዚኦም ካቴጎሪ ኮይኑ እዩ ቢንያም ፍሉይ ክእለት ዘርኢ ዘሎ። ስለዚ ኖርማል መሊኡ ቅውዕ ኢሉ ቀዳማይ ዝወፅእ ሰብ ኣሎ፣ ዋላ ዘይፍለጥ ሰብ እውን ክወፅእ ይኽእል እዩ። ብሓደ መፂኦም ብቕፅበታዊ ውድድር ቀዳማይ ዝወፅእ ሰብ ግን ሳሕቲ እዩ ዝረአ። ቢንያም ድማ ገለ ካብቶም ሳሕቲ ስለ ዝኾነ እዩ ዓለም ሙሉእ ብዛዕባኡ ክትዛረብ ጀሚራ ዘላ። ስለዚ እቲ ናቱ ዓወት ንኩሉ ህዝቢ፣ ድሓር እቲ ኣገባብ ኣተዓዋውታ ናቱ ናይ ብሓቂ እዩ ዘሐጉሰካ። ማለት ኣፍሪቃዊ ብጉያ ከምኡ እውን ብኩዕሶ እግሪ ክዕወት ትሪኦ ኢኻ፣ ሙዚቃ ክዕወት ትሪኦ ኢኻ። እዚኣቶም ሲ ብዙሕ ቴክኖሎጂ ዘድልዮም ኣይኮነን ኢሎም እዮም ዘዳኽምዎም እዞም ጸዓዱ ወይ ኤውሮጳውያን። ስለዚ ጉያ ሲ ዓድኻ ካብ ቤት ትምህርቲ ርሑቕ ተኾይኑ መኪና እንተዘይብሉ ዕድል ኣለካ ጉያያይ ክትከውን። በዓል ብሽክሌታ፣ በዓል መኪና ገለመለ ግን ናይቶም ቁሩብ ስልጡናት ኢና በሃልቲ ናቶም ውድድር እዩ። ዓበ ብስራት ንተኸታተልቲ ናይዚ ቻነል። መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩምን ክትመሃሩ ትደልዩን ከም ዘለኹ ይፈልጥ እየ። ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና። ከድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ። Thank you very much። ስለዚ ኣብዚ ውድድር እዚ ቅድሚት ክመፁ ከለዉ ናይ ብሓቂ ስእሊ ናይ ኣፍሪቃዊ፣ ስእሊ ናይ ኤርትራ ንቕድሚት ዘምፅዎ ዘለዉ። ነዚ ድማ እዩ ቢንያም ከጉልሓልና ክኢሉ ኣዝዩ ክብሪ ይሃቦ፣ ክብሪ ሂቡና። ብድሕጂ ንዝመፁ መንእሰያት ክሳብ ክንደይ ዓቢ ድፍኢት ክኸውን ከም ዝኽእል ድማ ይረኣየኒ። በዚ ደስ ዘይብሎ ድማ ባዕሉ ይፈልጥ ጥራይ ዝብሎ ኣነ። ምኽንያቱ ካብዚ ንላዕሊ ክብሪ ክህበና ዝኽእል ውሑድ ኩነታት እዩ ዘሎ። ከምዚ ክህልወና ድማ ክንጽልን ከነተባብዕን ንመንእሰያትና ይግባእ። እቲ ናይ ብሓቂ ናይ ዓድና ጽቡቕ ደስ ዝብለና እንድሕር ኮይኑ፣ ሞቲቬሽን ዘለዎም፣ ሞራል ዘለዎም፣ ተስፋ ዘለዎም መንእሰያት ክንሃንጽ ንደሊ እንተኾይንና፣ ከምዚ ነገራት ንኽበዝሓልና፣ ከምዚ ከጋጥም ከሎ ኩልና ከነጣቅዕን ዕልል ክንብለሎምን ክንሕጎሰሎምን ከነተባብዖምን ይግባእ። ነዚ ከምዚ ነገራት ንፖለቲካዊ ይኹን ንኻልእ መዓላታት ንመመቓቐሊ ክትጥቀመሉ ምፍታን ግን ብጣዕሚ ጸቢብ ኣተሓሳስባ ኮይኑ ይስምዓኒ። ንግደፎ እሱ ሕጂ። ኣብ ኣነ ዝቕመጠሉ ሃገረ ስዊዘርላንድ ብዙሓት ንፉዓት ስፖርተኛታት እንድዮም ዘለውዎም። ሓደ ንፉዕ ስፖርተኛ ግን ሮጀር ፌደረር ዝበሃል ኣሎ። ኣብዚ ናይ ቴኒስ ገለ ካብቶም ሌጀንደሪ ዓበይቲ ተወዳደርቲ ናይ ዝሓለፈ 20 ዓመት ዝበሃል ማለት እዩ። ሮጀር ፌደረር ዳርጋ ካብ ኣነ ዝመጽእ 13 ዓመት ገይረ ኣለኹ። ኩሉ ግዜ ነታ ሃገር ኣብ ሓደ ነጥቢ ዘምጽኣ እዩ። ናቱ ንላዕሊ ገጹ ክመጽእ ከሎ፣ ንዋንጫ ክቐርብ ከሎ፣ ክዕወት ከሎ፣ ብምሉእ እቲ ሃገር ይህወጽ፣ ምስኡ ይሕጎስ። ዳርጋ እቶም ዓበይቲ ካምፓኒታት ናይ ስዊስ ከም ብራንድ ኢሜጅ ናቶም እዮም ዝጥቀሙሉ። ምኽንያቱ ብዛዕባ ስዊስ ዘይፈልጡ፣ ብዛዕባ ናይ ስዊስ ካምፓኒ ዘይፈልጡ፣ ንሮጀር ፌደረር ዝፈልጡ ሰባት ግን ብዙሓት እዮም። ኣብ ኣውስትራልያ፣ ኣብ ሲንጋፖር፣ ኣብ ቻይና፣ ኣብ ኣሜሪካ፣ ኣብ ብራዚል፣ ኣብ ካልእ፣ ኣብ ሳውት ኣፍሪካ። ስለዚ ንዑ ተጠቂመን ተን ካምፓኒ ንሮጀር ፌደረር ዝፈትዉን ዘድንቑን ነተን ካምፓኒታት ናይ ስዊስ ድማ፣ ዋላ ንስዊስ እውን ጽቡቕ ኢሜጅ ከም ዝህልዋ ገይሩ እዩ። እቲ ዝዓበየ ኣምባሳደር እዩ ዝበሃል። ቢንያም ድማ ከምኡ እዩ። ብናይ ቢንያም ክእለት ብዙሓት ሰባት ብዛዕባ ኤርትራ ስእሊ ክህልዎም እዩ። ኩሉ ሰብ ሓጺር ኣተሓሳስባ ኣለዎ። እሱ ድማ ሓደ ሰብ ጥዑይ ወዲ ብራዚል ተረኺብካ፣ ብራዚላውያን ጥዑያት ኮይኖም እዮም ዝስምዑኻ። ሓደ ጥዑይ ወዲ ኤኳዶር እንድሕር ረኺብካ፣ ኤኳዶራውያን ከምኡ እዮም ዝመስሉኻ። ከምኡ ዓይነት ቅልጥፍ ዝበለ ጀነራላይዜሽን ይገብር እዩ ሓንጎል ወዲ ሰብ። ሓደ ሕማቕ ሰብ ተጋጢምካ፣ ኩሎም ሕማቓት እዮም ዝመስሉኻ። ሰራቒ መታለሊ ተጋጢምካ፣ ኩሎም ከምኡ እዮም ዝመስሉ። ብዙሕ ሰብ ከምኡ ዓይነት መደምደምታ ይወስድ እዩ። ስለዚ ናይ ቢንያም ክእለት ድማ ዓቢ ኢመጅ፣ ፖዚቲቭ ኢመጅ ሒዙ ከም ዝቐርብ ርዱእ ንገብሮ። ኣይ ሆፕ ናይ ኣፍሪቃ ካምፓኒ፣ ናይ ኤርትራ ካምፓኒታት ድማ ብፍሉይ ነዚ ፍሉይ ብራንድ ወይ ከዓ ተፈታውነት ናይ ቢንያም ዝያዳ ንቢዝነሳቶም፣ ምኽንያቱ ኩሉ ግዜ ኣንደርዶግ ቢንያም ካብ ኣፍሪካ ይመጽእ እዩ። ርግጸኛ እየ ገለገለ ሰባት ብሽክሌታ ዘዊሩ ይኽእል ዶ ኸውን ዝብልዎ እውን ነይሮም ይኾኑ እዮም። እዚ ዘርእዮ ዘሎ ፍሉይ ክእለት ግን ካበይ መጺኡ ናበይ ከምዚ ይገብር ኣሎ ንብዙሓት ሰባት ከምኡ ተስፋ እዩ ዝህብ። ስለዚ ኣይ ሆፕ እተን ብዙሓት ዓበይቲ ካምፓኒታት ናይ ኣፍሪቃ ይኹን ናይ ኤርትራ ድማ ነዚ ተጠቂመን፣ ንቢንያም ተጠቂመን ንቕድሚት ንኽመጻ፣ ካብ ታሕቲ እውን ንላዕሊ ክምጻእ ከም ዝኽእል፣ ኩሎም ህጻናት ናትና ንኣሽቱ ዘለዉ ብዘየገድስ ኣብ ኤርትራ ዘሎ ጸገማት ዘርዚርካ ይውዳእን እዩ። ብዙሕ ጸገም ከም ዘለና ንፈልጦ ኢና። ጽንኩር ኩነታት ግን ሓያላት ሰባት እዩ ይፈጥር፣ ሓያላት ሰባት ይፈጥር ክበሃል ንሰምዕ ነይርና፣ ብተግባር ድማ ንሪኦ ኣለና። ካብቲ ዝጸንከረ ኩነታት ንቢንያም ወሊድልና ኣሎ። ስለዚ ንሰባት ጽንኩር ኩነታት እውን ጠጠው ከም ዘየብሎም ንርኢ ኣለና። ተስፋ ይገብር ሞር ዕድላት ክወሃቦም፣ መንእሰያትና ኣብ ኩሉ ዓውዲ ለይትን መዓልትን ሰሪሖም ንኤርትራ ኣብ ኩሉ መድረኽ ናይ ዓለም ሽማን ክብራን ባንዴራን ከም ዘንበልብል ንኽገብሩ ትምኒተይን ናተይ ባህግን ንሱ እዩ። ስለዚ እዚ ናይ ቢንያም ድማ ኣብ ደገ ንዘለዉ ይኹን ኣብ ዓዲ ንዘለዉ ኩሉ ከም ዝከኣል፣ ኣብ ኩሉ ዕዉታት ክኾኑ ከም ዝኽእሉ ድሮ ብተግባር ኣርእይዎም ኣሎ ማለት እዩ። ኣይ ሆፕ በዚ ስፖርት ንላዕሊ ደረጃ ከይዱ ብቁጠባ፣ ብክእለት፣ ብኩሉ ኣብ ዝለዓለ ደረጃ በጺሑ ቢንያም ንኻልኦት መንእሰያት ተስፋ፣ ራኢ፣ ሞራል ክኾነልና ድማ ትምኒተይ ንሱ እዩ። ኩልና ድማ በዚያ ከነተባብዖ፣ ዓቕምና ድሩት እዩ፣ ከነተባብዖ ገለ ክንብል ንኽእል ኢና። ሞራል ግን ልዕሊ ገንዘብን ልዕሊ ካልእን እዩ። ንሱ ኩሉ ሰብ ደድሕሪኡ ኣንበሳ ክብሎ እንተጀሚሩ ናብ ዝለዓለ ደረጃ ክኸይድ እዩ። እቶም ካልኦት ድማ ኩሉ ሰብ ከተባብዖ እንተሪኦም ከምኡ ክኾኑ ክብገሱ እዮም። ስለዚ ዓቢ በነፊት እዩ ዘለና። በንጻሩ ንዕዉት ናትና ነዳኽም፣ ንብሉጽ ናትና ነዳኽም ድሕሪ ኮይና ሰባት እቶም ንኣሽቱ ንክዕወቱ እውን ክፈርዮም ኣይክደልይዎን እዮም። እንተኾይኖም እውን ንኤርትራ ክውክሉ ኣይክደልዩን እዮም። ገለገለ ሰባት ድማ ከምኡ እዩ ትምኒቶም ኮይኑ እዩ ዝስምዓኒ። ጽቡቕ ናይ ኤርትራ ካብ ዋላ ንእሽተይ ጽቡቕ ናይ ኤርትራ ክዛረቡ፣ ዓቢ ጽቡቕ ናይ ኤርትራ ከሎ ንእሽተይ ክፉእ ናይ ኤርትራ ንዕኡ ዝያዳ ከጉልሑ ይደልዩ። ምኽንያቱ ናቶም ብራንድ፣ ናቶም ተፈላጥነት ንኤርትራ ብምድኻም፣ ህዝቢ ኤርትራ ብምድኻም፣ ሓደ ሓደ ግዜ እውን ኣነስ ይብል እየ፣ ነቲ ፖለቲካ ዲኻ ትጸልእ ዋላ ነቲ ህዝቢ? ገለ ገለ ሰባት ጠቕላላ ብዛዕባ ኤርትራውያን ነቲ ህዝቢ ዘዳኽም፣ ንመንእሰዩ ዘዳኽም፣ ነቲ ኩሉ ነገራቱ ዘዳኽም፣ ንታሪኹ ዘዳኽም፣ እዚ ጥራይ እዩ ናቶም ስራሕ። ብዛዕባ ኤርትራ ጽቡቕ ክዛረቡ ኣይደልዩን እዮም። ስለዚ ከምዚኦም ዓይነት ሰባት ንብዙሕ መንእሰይ ጽቡቕ ነገር ክግበር ከም ዘይክእል እዮም ዝእምንዎ ዘለዉ። ድሁል መንእሰይ ንክኸውን ነዚኣቶም ድማ ክንጥንቀቐሎም ይግባእ። ጌጋ ከጋጥም ከሎ ዓገብ ክንብል ኣለና፣ ክንጻባእ ክንክእል ኣለና፣ ጠጠው ክንብል ኣለና። ጽቡቕ ከጋጥም ከሎ ድማ ከነጣቅዕ ኣለና። ንቢንያም ምጥቃዕ ማለት ንህግደፍ ምድጋፍ ወይ ገለመለ ከምኡ ኣይኮነን። ነዛ ቪድዮ ናተይ ሕጂ ንኸምኡ ዝጥቅንዋ ሰባት ክህልዉ እዮም። ስለምንታይ? ድሕሪ ሕጂ ከምዚ ዓይነት ክትገብር ስለ ዘይደልዩኻ። ከምቲ ንሳቶም ሕማቕ ጥራይ ከውርዩ ዝደልዩ፣ ሕማቕ ጥራይ ክትገብር ስለ ዝደልዩኻ። ናይ ፖለቲካ ኣረኣእያ ክፈላለ ንቡር እዩ። ኣብ ስዊስ ሸሞንተ ትሽዓተ ፖለቲካውያን ፓርትታት ኣለዋ፣ ልዕሊኦም እውን። ኣብቲ ናይ ሃገራዊ ክብርታት፣ ሃገራዊት ጋንታ ክፃወት ከላ ድዩ ገለመለ፣ ግን ስፖርት ናይ ሓደ ምግባር ክእለት ስለ ዘለዎ ሓቢርካ ብኤርትራ ደረጃ ጥራይ ዘይኮነስ፣ እቲ ዘገርም መብዛሕትኡ ኤርትራዊ ንኣፍሪቃዊ ይድግፍ እዩ። ሰኔጋል ክትዕወት ከላ ዋንጫ ኣፍሪቃ ኩሉ እዩ ዝሕጎስ ነይሩ መብዛሕትኡ። ስለምንታይ ወዲ ዓድና ሓውና ክዕወት ከሎ፣ ጽቡቕ ክገብር ከሎ ደኣ ኩልና ብሓደ ኮይና እቲ ፍልልያትና ገዲፍና ዘይነጣቅዓሉ? ካልኦት እኳ ዘጣቅዕሉ ዘለዉ። እዚኣ ንኹልና ክትትንክፈና ይደሊ። ስለዚ ንድሕሪ ሕጂ ከምዚ ንኽመጸና፣ ከምዚ ዓይነት መንእሰያት ንኸነማዕብል ኩሉ ግዜ ነቶም ዘለዉና፣ ናይ ቢንያም ጥራይ እውን ኣይኮነን፣ ዝያዳ ናይ ቢንያም ንዓለም ሙሉእ ዶሚኔት ስለ ዝገበረ እምበር፣ ኣትለታት ናትና ኣብ ሳይክሊንግ ዝገብርዎ ዘሎ ፍሉይ ክእለት ኣገራሚ እዩ። ኣብ ግብፂ ክገብርዎ፣ ኣብ ሸርም ኣል ሼክ ዝግበር ዝነበረ ውድድር፣ ኣብ ቱር ናይ ሩዋንዳ ዝግበር ዝነበረ ውድድር፣ ኤርትራውያን ሳይክሊስት ዝገብርዎ ዘለዉ ከምቲ ዝግባእ ኣይንዛረበሉን ኢና። ብዛዕባ ኤርትራ ሕማቕ ክኸውን ከሎ በቃ እዚ ሚድያ ይመልእ። ጽቡቕ ነገር ከጋጥም ከሎ ግን ከምኡ ዘይከውን፣ የሕዝነካ ድማ። ኣነ በዛ ዓቕመይ ብዙሕ ኣብ ከምኡ ነገራት፣ ኣብቲ ፖዘቲቭን ነቲ ኣሉታውን ኣወንታውን ንዑ ብዙሕ ዝሰርሑ ስለ ዘለዉ ንዖም ክገድፈሎም እንድየ ዝደሊ። ሓደ ሓደ ግዜ ግን ከምቲ ዝድለ ስለ ዘይከውን፣ ንኣብነት ነዚ ኣርእስቲ እውን ብዙሓት ካልኦት ክብልዋ እዮም። ኣነስ ኣብቲ ካልእ ክብል ኢለ ሓሲበ ነይረ፣ ግን ከምቲ ዝድለ ስለ ዘይከውን ናተይ ርእይቶ እውን ክውስኸሉ ተባሂሉ እዩ ኩሉ። ግን ናተይ ክሳብ ክንደይ ከም ዝተሓጎስኩን ከም ዝዓገብኩን እውን ከፍልጥ ስለ ዝደለኹ እየ። ስለዚ ንድሕሪ ሕጂ እውን ብዙሕ ከምዚ ክመፀና እዩ። ናይ ብሓቂ ኮሪዕና ተሓጒስና፣ ናይ ብሓቂ ብፍላይ እታ ቮላታ ናይ ቢንያም፣ I don't know፣ 50 ግዜ ርእየያ ኣለኹ። ርእያ ከማን ክፀግባ ኣይክእልኒ። እሳ ጥራይ ዘይኮነት ቅድሚ ሕጂ ዝገበራ እውን ርኢኻ ክጽገብ ዘይክእል እዩ እቲ ሚድያ ዓለም ዝዛረቦ ዘሎ። ኣብዚ ቀረባ እውን ሎሚ ድየ ቅድሚ ትማሊ፣ ትማሊ ወዲኡ ሎሚ ከዓ ናይ ክሳብ ሚልዮን ዶላር ኮንትራት ክገብር እዩ ምስ በሉኒ ከዓ እሞ I am so happy። ሓደ ብሉጽ ኣትለት ብስርሑ ጥራይ ዘይኮነስ ኣገናዕ ዝግብኦ ድማ ክኽፈል ዝግብኦ ሰብ ብምዃኑ ድማ ኣዝየ ይሕጎስ። ከምኡውን ተጻዋታይ ኩዕሶ እግሪ ኣሌክሳንደር ኢሳቅ ብዝገብሮ እውን ኣዝየ ይሕጎስ እየ። ብኩሉ ብኤርትራውያን ጥራይ እኳ ኣይኮንኩን፣ ዋላ ኣፍሪቃውያን ካብ ካልእ ክመፁ ከሎ I am very happy because they are my people። ኤርትራውያን እቶም ዝቐረቡ ንዓዮም፣ ጎረባብትና፣ ኣሕዋተይ እዮም። ኣፍሪቃ ምሉእ ኣሕዋተይ እዩ። ኣብ ስዊስ ስለ ዘለኹ እውን ሃገራዊት ጋንታ ስዊስ ክትዕወት ከላ ኣመና እየ ዝሕጎስ። ምኽንያቱ ካልኣይቲ ገዛይ እውን ስለ ዝኾነት። ስለዚ ንኻልኦት ንኽንድግፍ፣ ናይ ካልኦት ጽቡቕ ንመነ፣ ሕማቕ ጥራይ ንመነ። በዚኣ ክዛዝማ ይደሊ። እቶም ንቢንያም ትፈትዉ እንቋዕ ሓጎሰኩም፣ እቶም ናይ ኤርትራ ጽቡቕ ትፈትዉ እንቋዕ ሓጎሰና። I hope ብኸምዚ ክቕጽለልና። ቢንያም ናብ ዝለዓለ ደረጃ በጺሕካ ካልእ ዓወታትን ካልኦት መንእሰያትን ደድሕሬኻ ክስዕበልና ድማ ትምኒትናን ጸሎትናን እዩ። ኣጆኻ በርትዕ። በዚ ዓወት እዚ ኣመና ስለ ዘጣቐናልካ ከይትድቅስ ሓደራኻ። መጀመርታ እዩ እዚ። ናብ ዝለዓለ ደረጃ ኣብ በዓል ጅሮ ኢጣልያ፣ ቱር ዲ ፍራንስ ፍሉይ ዓወታት ከተመዝግብ ትምኒትናን ባህግናን እዩ እሞ ሓደራኻ ክብለካ ይደሊ። ኣበይ እኳ ከይትሰምዓ ግን ተሰሚዕካያ፣ ካልኦት እውን እቶም ትረኽብዎ ሓደራ በሉልና፣ ኣመና ከይድቅሰልና፣ ምኽንያቱ ኣመና ንኣእዳው እውን ሓደጋ ስለ ዘለዎ። ብዝተረፈ ኣብ ካልእ ስራሕ ክሳብ ንራኸብ ጸጽቡቕ ይምነየልኩም። ጽቡቕ ዘበለ ድማ ንኹሎም ጽቡቕ ናይ ዓድና ንዘሎ ጸገማትና ክቕይሩ ንዝጽዕሩ ኣምላኽ ይሓግዝኩም። እቶም ኣብ ሕማቕ ተዋፊርኩም ዘለኹም ከኣ ኣምላኽ ናብ ልብኹም ይምለስኩም ይብል ማለት።